ሰላም ዝኸበርኩም ተኸታተልትና ኤሪሜዳ ሰንተር ኣብዛ ቻነል ሰብስክራይብ ክትገብሩ እንዳተመነኹ ንሎምኻ ኤልያስ እትውፃእ መዓት 7ይ ክፋል ሒዘልኩም ቀሪበ ኣለኹ። ሰናይ ምክትታል። ኣብ ዝሓለፈ ክፋል እቶም ነፍሰ ግዳይ ንኤልያስ ኣጋፊዖም ንእስራኤል ክኸይድ ድሕሪ ምግዳዶም ክኸይድ ከም ዘይደሊ ምስ ኣቕበጾም ንኹነታቱ ዝምልከት ምስቲ ዝሸጡ ዓርኩ ብቴሌፎን ተራዳድኡ። እቲ ኮርዳድ ፍጹም ከይትምሕርዎ ምኽንያቱ ንዓይን ንዓኻትኩምን ሓደጋ እዩ ስለ ዝበሎም ምስቶም ንሲናይ ዝተበገሳ ኣብ ምድረ በዳ ዝሕንበባ ሞዴል መካይን ከም ዝነቐለ ርኢና ነርና። ንሕጂኻ 9ይ ክፋል እነሆ። ሰናይ ምክትታል። ካብ ዝኽሪ ኤልያስ ኣነ በስ ኣብ ዝሞት ኣብኡ ሞት ስለ ዝኾነኒ ዝገበሩ ይግበሩ ኢለ ኣይከይድን የበልክዎም። ሓደ ካብኦም ቴሌፎን ይደውል ዝተቐበሎ ኸመን ይኸውን እቲ ኣብ ከሰላ ምሳይ ዝቐነየ ዓርከ ድሕሪ ምባል ንዓዒንቱ ኣፍ ዘዘን ገለ ዘደንፁ ፍጻሜ ይዕዘብ ዝነበረ ክመስል ከኣ ቀው በለ። ነቲ ኣብ ከሰላን ከለዉ ኣታውን ወፃእን ጠባይ ከንፀባርቕ ዝቐነየ እሞ ንኻርቱም ምእንቲ ክኸዱ ዝቕስቅሶ ፈላጢኡ ግዲ ዘኪሩ ብምባል ተጸበኾ። ግን ኣይተመልሰንን። ሽዑኸ ብሕቶ መለስኮ ድሓር በስ $3,000 ኣብ ዝኽበኩም ጉደፉን ኢልዮም። እቲ ቖርጫጭ ኣብ ከሰላ ዝነበረ ዓርኬ ከይትገድፎ ኢልዎም። ንኸሰላ ተመሊሰ ከይሕዞ ስለ ዝፈርሐ እዩ። ካብኡ ማይ ዝመስላ ፒክኣፕ ኣብ ቅድሜና መፅአን። እቶም ዓማጾ ነቶም ብፍቕዲ 14 ዝበፅሑ ኤርትራውያን መንእስያት ዝነበርናሉ ገዛ ካብቲ ገዛ ብበትርን ብሓፂን እንዳኸትከቱ ውፅኦም ናፍታ ፒክኣፕ ኣስቂርና። ሒደት ሰዓታት ተጓዒዞም ፍጡር ናብ ዘይርከበሉ ጽሙዋ ምድረ በዳ ምስ በፅሑ ንኽወርዱ ሓበርዎም። እቶም ነንሕድሕዶም ብሰንሰለት ዝተኣስሩ ግዳያት ተጻጊሞም ዝተባህልዎ ፈጸሙ። ካብታ ብድሕሪኣ ከፋት መኪና ክወርዱ ከለዉ ሕብሪ ሓሳባት ነበሮም። ገሊኦም ሲናይ በፂሕና በሉ፣ ገሊኦም ከነዕርፍ ደልዮምና እዮም ክብሉ ሓሰቡ። ንኤልያስ ሓዊስካ እቶም ዝበዝሑ ግን ከሳቂዎም ወይ ክቐትልዎም ምዃኖም ነንሕድሕዶም ኣሕሸኽሸኹ። ነንሕድሕዶም ብሰንሰለት ዝተሸናኸሩ ብምንባሮም ካብተ መኪና ንምውራድ ብዙሕ ደቃይቕ ሓተቶም። እቶም ዝደሓሩ ኣብ ኣጋ ምውራዶም ድማ ሓንቲ ላንድ ክሩዘር ዝዓይነታ መኪና ህርግ በለቶም። መጺእኩም እምበር መጺእኩም በለቲ ካብኣ ዝወረደ ደንበጊዕ ዝመስል ሕብሪ ገጽ ዝነበሮ ጎበዝ። እቶም ሱዳናውያን ራሻይዳ ኤልያስ ክሰምዖ ዘይከኣለ ዘረባ መለስሉ። ብኣዳዎም ሰላምታ ድሕሪ ምጭብባጦም ከዓ ሓደ ካብቶም ራሻይዳ ናብቶም ተኾርምዮም ዕጮም ጽበዩ ዝነበሩ ግዳያት ተመልሰ። ያላ ተሰቐሉ ገዓረ። ነቲ ብየማናይ ኢዱ ዝጨበጦ በትሪ ኣብ ሕቖቶም ግዳያት እናውረደ እኒ ኤልያስ ናብታ ላንድ ክሩዘር መኪና ክስቀሉ ከለዉ ፀሓይ ዝባልዑ ጩራታት መልኣኻ ጀሚራ ነበረት። ነታ መኪና እናወድቑ እናተንሱ ብብዙሕ ገድሊ ደየብዋ። እቲ ደም ዝመስል ሕብሪ ገጽ ዝነበሮ ጎበዝ ምስቶም ንእኒ ኤልያስ ዝርከቦም ሱዳናውያን ራሻይዳ ብዙሕ ምስ ተማሳገኑ ንሳቶም ተመልሱ። ንሱ ሑሴን ስሙ ግብፃዊ ነበረ። ኣብ ኣጋ ምብጋሶም ድማ ካልኦት 2 ፒክኣፕ ተጸንበሮኦም። ኤልያስ ነዚ ብምዝካር እቶም ኣሲሮምና ዝኸዱ ናብ ሓደ ሑሴን ዝበሃል ግብፃዊ መሰረኮምና 2 ላንድ ክሩዘር ይመጻና። ሓንቲ ብረት ዝመልአት እያ፣ እታ ሓንቲ ከዓ ብረት ዝተሓንገፁ ኣግባዝ ዝሓዘት እያ። እተን ዝተሓወሰኦም 2 መካይን ኣብ መንጎ ነቶም ግዳያት ብድሕሪያ ዘሳፈረት መኪና ደው በላ። ሓደ ጸሊም ዝሕብሩ ተሬራ ፍንጩ ነዊሕ ቁመት ጎበዝ ካብታ ሰብ ሓዘለት ላንድ ክሩዘር ወረደ። በቃ ህይወትኩም ጨደረ። ናብኣቶም ብምቕራብ ንብረቱ እናዋጣወጠ
ብቋንቋ ትግረ ብምዝራቡ ንገሊኦም ግር በሎም ዕባያ ቁርደት ንዝኾነ ኢልያስ ግን ርዱእ ነበረ። እቶም $5,000 ከፊሎም ናብ ማዓስከር ሸገራብ ዝተመለሱ እሞ ብኡ ኣቢሎም በቲ ዘበገሶም ዝተጨውዩ ተስፉን ክብረትን ነቲ ኣብ ቅድሚኦም ተገቲሩ ዝዋራዘ ዝነበረ ጎበዝ ምስ ረኣዩ ተሰናበዱ። ኣታ ንሱ እንድዩ ኣድመጠ ተስፉ ነታ ኣብ ጥቕኡ ዝነበረት ክብረት እናጠመተ። እዋይ ወስዩ መለሰትሉ ኣዒንታ ናብቲ ኣብ ባይታ ዝነበረ ጎበዝ ተኺላ። ንሱ እቲ $5,000 ኣኽፊልዎም ከብቅዕ ናብ ሱዳናውያን ራሻይዳ ዝሸጦም ገበነኛ ነበረ። ንሱ ምዃኑ ኪነ ምፍላጥ ግን ዝገብርዎ ኣይነበረን፣ ክገብሩ ዝኽእሉ እውን ኣይነበሮምን። ነእቲ ዕባይ መታሕቲ ኤርትራ ምዃኑ ድሒሮም ዝፈለጥዎ ጎበዝ ነዚ ምስ ገበረ ናብታ ዘምጠቶ መኪና ደየበ። እተን መካይን ተመራሪሐን ድማ ነቲ ጉዕዞ ቐጸልኦ። እታ ብረት ዝሓዘት ብቕድሚት ግዳያ ዝጸረት ኣብ ማእከል እኒ ኤርትራዊ ዝነበርዋ ድማ ብድሕሪት ጉዕዞኣ ቐጸለት። የማነ ጸጋም ረመፅ ዝኸዓቦ ሓመድ ምድረ በዳ ይንስነስ ነበረ። እተን መካይን ጥር ዝብል ፍጡር ንዘይረኣዮ ምድረ በዳ ተሓንበባሉ። እኒ ኢልያስ ይትረፍ ሰብን እንስሳን ዝነቐጸ ገረብ ጓ ክርእዩ ኣይከኣሉን። ብቕድሚት ብድሕሪት የማን ጸጋም ኩሉ ሓደ ኣማዕዲኻ ዘይውዳእ ምድረ በዳ ሰሃራ ክጓዓዙ ውዒሎም ክጓዓዙ ምስ ሓደሩ እቶም ግዳያት ብድኻም ጽምእን ጥሜትን ተሰነፉ። ኣብ ርእሲ ተጸፋጺፎም ከዓ ተገምሰሱ። እቲ ጉዕዞ ንኢልያስ ብሂወት ምንባሩ ክሳብ ዝጸልእ ገበሮ። ኣብቲ ሕሱም እዋን ድማ እቲ ኮርዳድ ኣብ ቅድሚ ዒንቱ ቅጅል በሎ። እቲ ዓርኩ ተመሲሉ ናብቶም ነፍሰ ግዳይ ዝሸጦ ብዙሕ ሞያ ንዘይገበራ ገንዘብ ምእንቲ ክቕበል ህይወት ፈላጢኡ ንመከራ ሞትን ኣሕሊፉ ክህብ ከመይ ኢሉ ተዋሒጡሉ እናበለ እውን ኣስተንተነ። ሰብ ንፍጥረት ኣዳም ክቡር መንነቱን ገዲፉ ንገንዘብን ንዋትን ከኽብር ከምልኽን ከም ዝጀመረ እውን ካብ ገዛእ ዛንትኡ ምህሮ ቀሰመ። እቲ ዘስካሕካሕ ጉዕዞ ዕለታት እናመፀየ ከደ። ፍለይ ዝበለ ክስተት ሰዓበ ኣብ 4ይቲ መዓልቲ እዩ። ሕጂ ብዙሕ ንጓዓስ 4 መዓልቲ ምስ ከድና ቀትሪ ምድሪ እዩ። ተመካይን ሃንደበት ፍሬኑ ሕዛ ክነፍራ ቁሩብ ተሪፎን ጸኒሑ እንታይ ረኺብና ኢልና ተረኣና ብረቶም ዝዓመሩ ጀለበያ ዝተኸደኑ መዓት ራሻይዳ ኣብ ቅድሚ ተመካይን ተገቲሮም። እኒ ኢልያስ ተሳፈሩላን መካይን ምስ ተኸትራ እቲ ነቶም ግዳያት ካብቶም ሱዳናውያን ራሻይዳ ዝተቐበሎም ሑሴን ዝስሙ ግብፃዊ ካብ መኪና ወሪዱ ናብቶም ከተርታ ኣበለ። ኣብ ጥቖም ምስ ቀረበ ድማ ተዘራረቡ። እቲ ዝርርብ ረሰነ እሞ ናብ እምባጓሮ ገጹ ደየበ። ሕጂ ኣነ ብዓረብ ክዘራረቡ ሰምዖም ግን ትፍርዩ ኣሓስክዎን። ሑሴን ምስኪንኪን ገለመለ ብለሎም ነይሩ። በስ ንሶም ግን ኣፈራሪሖሞ ገዲፍዎም ናባና ገጹ ብግስ ምስ በለ ሓደ ካብኣቶም ሽጉጥ የውፃሉ። ድሓር ሑሴን እንተስፈሪሑ እንድሕሪት ገጹ ተመሊሱ ኸራላዶም። እቶም ዓማጾ ካልኦት ዓማጾ ረኺቦም ምስ ተኸትሩ እቶም ግዳያት ተመቓቐሉ። ገሊኦም እቶም ከተርቲ ንእኒ ሑሴን ተዝቆትሉ ምድሓና በሉ። ገለ ግን ናታቶም ጭካነ ይብእስ ክብሉ መስለስሎም። እቶም ዝተረፉ ከዓ ጉዳዩ ወጮ እንተገልበጥካዮ ወጮ እዩ ክብሉ ኣሕሸኽሸኹ። እቶም ሸፋቱ ንሑሴን ብዙሕ ምሳፋ ርሕዎ ናብታ መኪኑ ተመልሰ። ብፕላስቲክ ተጠቕለለ ገንዘብ ብምውሳድ ከዓ ነቲ ብዙሕ ዝተዛረቦ በዓል ሽጉጥ ኣቐበሎ። ድሕሪዚ እቲ በዓል ሽጉጥ መንገዲ ክኸፍተሎም ኣዘዘ። እቲ ፍጻመ ዋጋ ተኸፊልዎ ብዘይ ጉድኣት ምስ ተሰግረ ሑሴንን እቲ ኣብ ቅድሚት መኪና ምስኡ ዝነበረን ክዕልሉ ኢልያስ ተጸናተወ። ሕቶቶም ሸፋቱ እቶም ግዳያት ክወሃቡ ዝጠልብ ነበረ። እቲ ዝተቐበልዎ ገንዘብ እውን ብዋጋቶም ኣለዳ ብተኸታታሊ ሸቐጥ ወዲ ኣዳም ዝኾነ ግዳያት እዩ።
እታ ፍጻመ ምስ ተሰግረት እቶም ዓማጾ መኸሩ ካልኦት ሸፋት እውን ክርእይዎም ስለ ዝኽእሉ ነቶም ብድሕሪኣ ክፋት ኣብ ዝኾነት መኪና ተጸፍጺፎም ዝነበሩ መንእሰያት ብቴንዳ ክሽፍንዎም። እቶም ግዳያት በቲ ቴንዳ ተዓብዒቦም ብዙሕ ተሸገሩ። ኣብ እዋን ቀትሪ በቲ ሙቐት ሸለቑ። ምትንፋስ ጸጊሞም ድማ ክሞቱ ደለዩ። እቲ ኩነታት ዝበኣሰ መከራ ዝኾነ ኢልያስ ካብታ መኪና ብምውዳቕ መስማር ኣልዓለ። ነቲ ረቂቕ ቴንዳ ድማ ተርብዖ። ብስቓይ ተበሊዖም ክውጭጩ ዝጸንሑ ተጋፋዕቲ ድሃዮም ሃደ። መስተንፈሲ ንምርካብ በብተራ ክሳዶም በቲ ቀዳድ ቴንዳ ኣቐልቅል ኣበልዎ። ንኢልያስ እውን ብዙሕ ኣመስገንዎ። ገሊኦም እውን ፈርሕሉ። እተን መካይን ብቕጽበት ደው ምስ በላ ድማ ፍርሖም ዘያደ። ክልተ ካብኣቶም ሰብ ብረት ናብቶም ግዳያት ብምምጻእ ነቲ ቴንዳ መን ከም ዝቐደዳ ሕቶ ኣቕረቡ። እቶም ካልኦት ነብሶም ስለ ዘውፅኡ ድማ ኢልያስ ተለለየ። ምስቶም ብጾቱ ሸንኪርዎ ንዝነበረ ሰንሰለት ፈቲሖም ካብታ መኪና ኣውረድዎ። ብብረቶም ናዋጣውጡ ድማ ካብተን መካይን ፍንትት ኣበልዎ። ኦሮማይ ኢልያስ ኣድመፁ እቶም ዝተረፉ ግዳያት። እምበር ከዝኸበርኩም ተኸታተልትና ንሎሚ ኢልያስ ትውጻእ መዓት 7ይ ክፋል ኣብዚ ዛዚማላ ኣብ 8ይ ክፋል ክሳብ ንራኸብ ሰላም።